ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደባት ሲኔማ ሰመረ? ላይክ ኤንድ ሳብስክራይብ ኣይትረስዑ ኢኹም። እሞ ንሎሚ ዝበልናዮ እንታይ ትመኽሩኒ ሒዝና መጺና ኣለና። ንዘለኩም ሕቶታት ወስ ኣብሉልና። ብተወሳኺ ኣብ ዝቕጽል ሓድሽ መደብ ክንጅምር ኢና። እታ መደብ መደብ ከነላልየኩም እትብል እያ። ንስኹም እውን ብወገንኩም እቶም ክትላለዩ እትደልዩ ንጹር ኣድራሻኹምን ዘለኩም ባህርያትን ብንጹር ብምጽሓፍ ናብ ሲነማ ሰመረ ክትልእኩ ትኽእሉ ኢኹም። ንሎሚ መደብ እንታይ ትመኽሩኒ ሒዝና ኢና መጺና ዘለና። ሰናይ ምክትታል። ንዓይ ትመስል ኣፍቃሪት ከመይ ገይረ ከም ዝረክብ ክፈልጥ ይደሊ ኣለኹ እሞ ኣማኽሩኒ ዝበለና በረኺ ካብ ሱዳን እዩ። በዚ ጉዳይ በይንኻ ኣይኮንካን ትሓስብ በረኺ ሓውና። እዚ ሕቶ ኣብ ብጽሕና ዝርከቡ መንእሰያት ዘልዕልዎ ሕቶ እዩ። ኣዝዮም ብዙሓት ኣባጽሕ ነታ ናይ ሕልሞም ኣፍቃሪት ከመይ ገይሮም ከም ዝምስጥዋ ካብ ምሕሳብን ምግራብን ዓሪፎም ኣይፈልጡን። ነታ ትሓልማ ዶልሽኻ ንምርካብ። ንነብስኻ ምሰል። ሰባት ክፈትዉኻ ንነብስኻ ክትመስል ኣለካ። ምስሉይነት ብዝኾነ ሰብ ተቐባልነት ዘይብሉ ባህሪ እዩ። ብንእስነትካ ዘይምቕራብ ናይ ሓደጋ ማዕበል ከም ምፍናው እዩ። ቅንዕናን ንጽህናን ናይ ተኣማንነትካ መዐቀኒ እየን። ንነብስኻ ክትመስል ከም ዘይትኽእል ዘረጋገጸት ጓል ናይ መጻኢኣ ጉዕዞ ምሳኻ ክትከዶ ከመይ ኢላ ክትደፍር? ኣገባብ ምብህሃልካ ገምግም። ምስ ኣንጻር ጾታኻ ኣብ እትገብሮ ርክብ ትጽገም እንተኾንካ ኣይትረበጽ። ክትላመዶ ዘለካ ነገራት ጥራይ እዩ ዝተርፈካ። ከም ደፋር ዳህሳሲ ልምምድ ናብ ብቕዓት የብጽሕ እናበልካ ናይ ምብህሃልካ ዓቕሚ ኣማዕብል። በቶም መሰረታውያን ነገራት ድማ ጀምር። ስድራ ቤትካ ብዕምቆት ተዓዘባ። ኣብ ውሽጢ ስድራኻ ኣብ መንጎ ኣንጻር ጾታ ዘሎ ናይ ርክብን ምብህሃልን ኣገባብ ኣስተውዕለሉ። ብብዝሒ ደቂ ኣንስትዮ ኣብ ዘለውኦ ስድራ እትነብር እንተኾንካ ዕድለኛ ኢኻ። ምኽንያቱ ምስ ደቂ ኣንስትዮ ከመይ ጌርካ ከም እትዋሳእ ዘኽእል ተመክሮ ስለ ተጥሪ። ዕድሜኻ ምሉእ ርክብካ ምስ ደቂ ተባዕትዮ እንተጸኒሑ ግን ብፍሉይ ቆላሕታ ከተመዓራርዮ ዝግብኣካ ኣሎ። ኣብ ከባቢኻ ምስ ዝርከባ ደቂ ኣንስትዮ ምሕዝነት ፍጠር። እዚ ናይ ምብህሃል ዓቕምኻ ንምሕያልን ምስአን ከረዳድኣካ ዝኽእል መስመር ኣብ ምፍላይን ክሕግዘካ እዩ። ዘፍርሓ ኮይነን ስለ ዝተሰምዓኻ ማዕዶ ማዕዶ ክትመርጽ ኣይግብኣካን። ደቂ ኣንስትዮ ትሑት ርእሰ ምትእምማን ዘለዎ ሰብ እውን ዝጻወራ ኣይኮናን። ንጓል ኣንስተይቲ ክትቀርባ ትፈርሕ እንተኾይንካ፣ ንሳ እውን ከማኻ ክትቀርበካ ከም ዝኸብዳ ክትዝክር ኣለካ። ሕያዋይ ኩን። ሕያዋይ ምዃንን ፍሕሹው ምዃንን ነንበይኑ እዩ። ኣብ ዝኾነ ቦታ ብምህላውካ ንሰባት ከተሐጉስ ትኽእል ኢኻ። ካብ መገድኻ ወጺእካ ትሕትና ተርኢ ዶ? ኣብ ጎደና ንሽማግለታት ሓግዝ፣ ንህጻናት ኣብነት ኩን፣ ኣብ እንስሳ ርህራሄ ርኢ። ንዝኾነ ብዕድመ፣ ጀንደር፣ ብሄር ወይ ካልእ መፍለዪ ከይገበርካ ሓልዮት ኣርኢ። ደቂ ኣንስትዮ ከም ነብሰን ርህራሄ ዘለዎ ሰብ ይፈትዋ እየን። እዚ ግና ከተምስል ኢልካ ክትገብሮ ኣይግባእን። ጽሬት ነብስኻ ሓሉ። ጽሬት መሰረታውን ኣገዳስን እኳ እንተኾነ፣ ብፍላይ ምስ ደቂ ኣንስትዮ ኣብ እትገብሮ ርክብ ወሳኒ መዐቀኒ እዩ። ምቕሉል ኩን። መብዛሕትኡ እዋን ኣብ መንጎ ኣንጻር ጾታ ዝምስረት ዝምድና መንፈሳዊ ኣይኮነን። ኣብ ገለ ኣጋጣሚታት ውጹእ ምሕዝነታዊ ዝምድና ፍቕራዊ ኣንፈት ይሕዝ እዩ። ንምሕዝነትካ ናብ ፍቕራዊ ጉዳይ ክትልውጦ ድለ ኣይትድለ፣ ደቂ ኣንስትዮ ከም ዋንጫ ናይ ውድድርን ክህደና ከም ዘለወን ፍጥረት ክትርእየን የብልካን። ብኣኽብሮት ትሕዛ፣ ጽን ኢልካ ትሰምዓን ኣብ ተድልያ እዋን ሓጋዚኣ እንተኾይንካ ኣብ ጎና ክትህሉ ናይ ምብሃግ ተኽእሎ ልዑል እዩ። ኣብ ዕላማኻ ዝኾነ ጥርጣረ ከም ዘይህልዋ ግበር። እዘን ቀለልቲ ሓሳባት ብግብሪ እንተፈጺምካየን ዘይትዕወተሉ ምኽንያት ፍጹም የለን። ፍቕሪ መቐረት እምበር ቃንዛ ዘለዎ ኣይመስለንን ነይሩ። ሕጂ ግን ምስ ኣፍቃሪየይ ብምግርጫውና ቃንዛ ከም ዘለዎ ፈሊጠ። ነቲ ቃንዛ ብኸመይ የቃልሎ ምኽርኹም ሃቡኒ። ከምቲ ብዙሓት ፍቑራት ክብልዎን ክኣምንዎን ዝደልዩ፣ ኩሉ ናይ ፍቕሪ እዋን ጥዑም ኣይኮነን። ስቅያት ፍቕርኺ፣ ቃንዛ ፍቕርኺ ዝብሉ ኣበሃህላታት ብብዝሒ ዝደጋገሙ እውን ሙሉእ ብሙሉእ ጥዑም ዝበሃል ፍቕሪ ስለ ዘየለ እዩ። ዝምድና ኣብ እትምስርተሉ ፈላሚ እዋን እቲ ሃምኻን ቀልብኻን ዝወሰደ ሰብ ክብድለካ ወይ ክትብድሎ ከም ዝከኣል ክትግምቶ ፍጹም ዘይሕሰብ እዩ። እዋን ሃነይነይታ ኩሉ ግዜ ምቁርን ምቹእን እዩ። ይርሓቕ ይቕረብ ግና ነቲ ብፍጹምነቱ ትኣምነሉ ዝነበርካ ዝምድና ጎደሎታቱ ትዕዘበሉ ኢኻ። በዚ ድማ ሓዴኻ ይጉዳእ። ንእተፍቅሮ ኩሉ ግዜ ኢኻ ትጎድኦ ዝብል ኣበሃህላ ሰሚዕኪ ዶ ትፈልጢ? እዚ ሓቂ እዩ። ገለ እዋን ነቲ እተፍቅሮ ሰብ ገለ ነገር ብምግባርና ወይ ሰኣን ምግባርና ንጎድኦ ኢና። እዚ ኮነ ኢልና ዘይገበርናዮ ክኸውን ይኽእል እዩ። እንተኾነ ገለ ዝምድናታት በዚ ምኽንያት ናብ ምፍልላይ ክበጽሑን ክበታተኑን ንርኢ ኢና። ጥዕና ኣብ ዘለዎ ዝምድና ብጻይካ ንምጉዳእ ኮነ ኢልካ ዝግበር ስጉምቲ የለን። ዘፍቅረና ሰብ እንተበዲልና ንምብዳልና ውጥን ከም ዘይነበሮ ምግንዛብ ኣገዳሲ እዩ። ነቲ ኩነታት ብናቱ ኣመለኻኽታ ክንሪኦ ምፍታን ከኣ ዝሓሸ ውጽኢታዊ ኣለዎ። ስምዒታትና ከነህድእን ነቲ ተግባር ክፍጽሞ ከሎ እንታይ ይሓስብ ምንባሩ ክንፈልጥ ነዘራርቦ። ነቲ ተግባር ስለምንታይ ፈጺምዎ ወይ ነቲ ዘረባ ስለምንታይ ተዛሪብዎ ንሕተቶ። ነቲ ኩነታት ብኣዒንቱ ክንርእዮ ፍቓደኛታት ንኹን። ፍቓደኛታት ምስ ኮንና ክሰምዓና ፍቓደኛ ክኸውን እዩ። ነቲ ዝበሎ ወይ ዝገበሮ ብኸመይ ተረዳዲእናዮ ኔርና፣ ስለምንታይ ከም ዘሕመመናን ንግለጸሉ። ሽዑ ንሽዑ ህዱእ ብዝኾነ ቃና ክንረዳድኦ ክንጽገም ንኽእል ኢና። ስለዚ ካብ ስምዒታት ሓራ ንኾነሉ ምቹእ ግዜ ክሳብ እንረክብ ንጸበ። ብዙሓት እዚ ካብ ክትገብሮ ክትዛረቦ ከም ዝቐልል ይዛረቡ እዮም። እንተኾነ ክግበር ከም ዝከኣል ክንጠራጠር የብልናን። ዝግ ምባል ስለ ዝተበደልናን ስለ ዝሓረቕናን ጥራይ ክንዛረቦም ንእንኽእል ዘይንኣምነሎም ነገራት ካብ ምባል የድሕነና እዩ። ነቲ ኣብ ውሽጥና ዝርብሸና ብምዝራብ ወይ ኣብ ዝኽሪ መዝገብና ብምስፋር ካብ ኣእምሮና ከም ዝወጽእ ንግበር። ቂም ኣይንሓዝ። ቂም ልዕሊ ዝኾነ ንዓና እዩ ዝሃሲ። ነፍቅሮ ሰብ እንተ ደኣ ኮይኑ ምስ ዝስምዓና ክንገብሮ ዘለና እቲ ዝበለጸ ክንገብረሉ ንኽእል ጽን ኢልና ምስማዑ እዩ። ብስምዒታቱ ከም ንግደስ ምርኣይ ቀልጢፉ ንኽምለስ ወሳኒ ግደ ኣለዎ። ክንጎድኦ ኢልና ስለ ዘይተበገስና ፈለማ ስለምንታይ ሕማቕ ተሰሚዑና ወይ ተጎዲእና ዘይክርድኣና ይኽእል እዩ። ኣብ ከምዚ ኩነታት ንተግባርና በቲ ናቱ ርድኢት ክንፍትሾ፣ ንኣተና ብዝሓሸ መንገዲ ክንርድኦን ንጽዓር። ስምዒታቱ ከም ዘገድሰና፣ ክብደል ከም ዘይንደልዮን ንሓብሮ። ዝበደልናዮ እንተሃልዩና ይቕሬታ ንሕተቶ። ነቲ ተግባር ንዕኡ ብዘይሃሲ መንገዲ ክንገብሮ ንኽእል ከም ዝነበርና ብዘዕግብ መጠን ንቀበሎ። ኣብ መጻኢ ተመሳሳሊ ጌጋ ካብ ምፍጻም ዝሕግዙና ውጥንና ነዕልሎ። ክጎድኦ ሓሳብና ከም ዘይነበረ ነነጽረሉ። ኣብ መጻኢ ከምኡ ዝኣመሰለ ተግባር ካብ ምፍጻም ከም ንቑጠብ ንመባጽዓሉ። ብኣፍቃሪትና ከም እተጎዳእና ኣብ እንሓስበሉ ክንገብሮም ዘይብልና ምጥራዕ፣ ሕነ ክንፈዲ ምፍታን ወይ ዋግኡ ከም ዝኽፈልዎ ምግባር፣ ቂም ምሓዝ፣ ይቕሬታ ክሓቱና ምጥላብ፣ ቅኑዕ እዩ ኢልካ ምድራቕ፣ እቲ ዝተጎድአ ኣፍቃሪና እንተኾይኑ ድማ ንስምዒታቱ ዘይምቁንጻብ፣ ውሽጥና ዘይተቐበሎ ይቕሬታ ዘይምሕታት፣ ዘይተረዳእናዮ ክንስና ከም እተረዳእናዮ ዘይምምሳል፣ ኣነ ቅኑዕ ኢልና ካብ ምንቃጽ ክንቁጠብ ይግባእ። ብግርህና ዝግበር ንጹርን ቅኑዕን ምርድዳእ ኣብ ፍቕሪ ንዝወረደ ጉድኣት ኣብ ምድባስ ሓጋዚ እዩ። ንኽትሰምዕን ክትዛረብን ኣይትተዓበ። ኣብ ዝምድናታት ይቕረ ምባል፣ ሓልዮትን ምርድዳእን እኹል ቦታን ዕድልን እንተሂብናዮም ፍቕርና ብዙሕ ቃንዛ ኣይክህሉን እዩ። በዚ ድማ ሓቀኛን ሕጉስን ዝኾነ ዘለኣለማዊ ፍቕሪ ከነስተማቕር ንኽእል ኢና።